ሰላም ኣብ መላእ ዓለም ትርከቡ ኣሕዋትን ኣሓትን፣ ስመይ ኤፍሬም ብርሃነ ኣብርሀ እዩ። ኣብ ዋሽንግተን ዲሲ ድማ እቕመጥ። ቅዋምና ሰረት ፍትሕን ህላዌናን እዩ፣ ከነተግብሮ ድማ ኢና። ኣብ ቅዋም ሃገረ ኤርትራ እዚ ዝስዕብ ሰፊሩ ይርከብ። ዓንቀጽ 35፣ ማሕላ ናይ ኣባላት ሃገራዊ ባይቶ። ነፍሲ ወከፍ ኣባል ሃገራዊ ባይቶ ነዚ ዝስዕብ ማሕላ ይፍጽም። ኣነ፣ ስም፣ ስም ኣቦ፣ ነቲ ኣባል ሃገራዊ ባይቶ ኤርትራ ክኸውን ዝመረጸኒ ህዝቢ ዘሰከመኒ ሓደራ እሙንን ብቑዕን ብምዃን፣ ንሃገራዊ ቅዋም ኤርትራ ክምእዘዝን ክከላኸለሉን፣ ንሓድነትን ምዕባለን ሃገረይ ብምሉእ ዓቕመይን ሕልናይን ክጽዕትን በዚ ዕለት እዚ እምሕል ኣለኹ። ኣብ ኤርትራና ዘይቅዋማዊ ስርዓት ስለ ዘየድልየና፣ እቲ ዘሎ ስርዓት ተኣልዩ፣ ህዝባውን ቅዋማውን መንግስቲ ክንተክል ይግብኣና።